ኣብቲ ዓቢ ገዛይ እናይ መሓዛይ እናይ ከሪኣኺ ንወደይ ክብላኺ ኣቦይ ክሪኦኺ ንወደይ ክብላኺ ነነነይ ነነነይ ነነዋይ ንወይ። ሰላም ሰላም ዝኸበርኩም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓውኹም ዓንዳት እየ። ንሎም መዓንቲ ኸኣ ከምቲ ልሙድ ብሓደ ፍልይ ዝበለ ዕላል ምስ ኣብነታውያን ሰባት ዝብል መደብ ሒዘልኩም መጺአ ኣለኹ። ንሎም መዓንቲ ዕድምቲ ጋሻና ሓፍትና ሚልዮን ዮሃንስ እያ። ሓፍትና ሚልዮን ዮሃንስ መን ምዃና ኣብ ቀጺልና እንዕልሎ ዕላላት ባዕላ ክትነግረና እያ። ሚላ ሓፍቲ እንኳዕ ደሓን መጻኺ። ዕድመና ኣኽቢርኪ ናብዚ ኣብ ሰዓት ብምምጻኺ ብልቢ ዘመስግነኪ። መእተዊ ክኾነና እስከ ሚሊ ብዛዕባ ነብስኺ ኣላልይና፣ ማለት ብድሕረ ባይታኺ። ዓንዳት ሓወይ መጀመርታ ብልቢ የመስግነካ ንዝገበርካለይ ዕድመ። ስመይ ሚልዮን ዮሃንስ ይበሃል። ኣብ ኣስመራ ኣኽርያ ዝበሃል ከባቢ ተወሊደ ዓብየ። ኣብ 2012 እየ ንስደት ወፅየ፣ ንእስራኤል መፅየ ማለት እዩ። ሕጂ ከዓ ፐታሕ ቲክቫ ኣብ ዝበሃል ከተማ ይነብር ኣለኹ። ኣደ ሰለስተ ቆልዑን በዓልቲ ሓዳርን እየ። ኣብ ትምህርቲ ከመይ ኢኺ ሚሊ? ኣይ፣ ትምህርቲ ብጣዕሚ እየ ዝፈቱ። ኣብ ኤርትራ 11 ክፍሊ በፂሐ ሳዋ ምስ ወረድኩ ጥዕና ኣይረኸብኩን። ካብ ሳዋ ተመሊሰ፣ ክቕፅል ብጣዕሚ ድሌት ነይሩኒ። ብጋዜጠኝነት ክመሃር ናብ ዝለዓለ ክበፅሕ ብጣዕሚ ራኢ ነይሩኒ። ግን ኣይኮነለይን ማለት እዩ። ብሰንኪ ናይ ጥዕና ጉዳይ ክቕፅል ስለ ዘይከኣልኩ፣ ኮሌጅ ክኣቱ ዕድል ኣይረኸብኩን። ብሕጂ ግን ተስፋ ኣለኒ። ብጣዕሚ ዋላ ኣነ ምስ ጓለይ ኮፍ ኢለ ክመሃር ፍቓደኛ እየ። ብጣዕሚ እየ ትምህርቲ ዝፈቱ። ከምዚ ሓፀርቲ ሓፀርቲ ኮርሳት ግን ይወስድ እየ፣ ዝተፈላለየ ዓይነት ማለት እዩ። ናይ ቋንቋ ክኸውን ይኽእል፣ ቋንቋ ዕብራይስጥ ቁሩብ ተማሂረ ኣለኹ። እንግሊሽ እውን ይመሃር ኣለኹ፣ ገና ኣይወዳእኹን። መደበይ እውን ከምኡ ዕድል ተተረኺቡሲ፣ ብጋዜጠኝነት ሞያ ክመሃር መደብ ኣለኒ። ኦኬ፣ ጽቡቕ። ሓሳብ ልብኻ ኣስምረልኪ። ኣሜን። እዛ ምረቓ ሸለል ኣይትበልያ። ኣሜን። ሚሊ፣ እዚ ናይ ምትሕግጋዝ ባህሪ ከመይ ኢሉ እዩ ማዕቢሉ? ማለት ካበይ፣ ካብ ምንታይ ዝጀመረ እዩ? ከመይ ኢሉ እዩ ጀሚርክዮ? ካበይ ዝመጸ እዩ? ካብ ንእሽቶ ከለኺ ምሳኺ ዝተፈጥረ ድዩ ዋላ ሕጂ ኣብ ደረጃ ዕቤት ወይ ደረጃ ኣተሓሳስባ ዝማዕበለ እዩ? ብዛዕባ ውልቃዊ ህይወትኪ ዝሓተኪ ዘለኹ ብሩህ ንክኾነልና ምንጩ እቲ ናይ ምትሕጋዝ ባህርኽስ ካበይ ምዃኑ ንምፍላጥ እዩ። ማለት ካብ ምንታይ ዝመንጨወ እዩ? እንታይ ዝብል እምነት ኣለኒ፣ ኣብ ነፍሲ ወከፍ ሰብ እግዚኣብሔር ዘቐመጦ ክንሕግዘሉ ዘኽእል ባህሪ ተቐሚጡ ኣሎ። ከምዚ እቲ ኣፈጣጥራ ናቲ ስርዓት ኣምላኽሲ ኣባይ ንዓኻ ዝጠቅም ነገር ኣሎ፣ ኣባኻ ኸኣ ንዓይ ዝጠቅም ነገር ኣሎ። እቲ ሕቶ ነቲ ተዋሂቡና ዘሎ ንጥቀመሉ ዶ? እንተስ ዝረአ እንተስ ዘይረአ ኸኣ ሰብ ይሕግዝ እዩ። ኣብ ገለ ገሊኡ ኸኣ እቲ ክሕግዞ ኢሉ ተዋሂብዎ ዘሎ ማለት እዩ፣ እቲ እግዚኣብሔር ዝሃቦ ጸጋስ ንኻልእ ሰብሲ ብዙሕ ጥቕሚ ዘይብሉ ኮይኑ ክስምዖ ይኽእል እዩ። ግን ካብቲ ዘገርም ንሓደ ወርቁ ንሓደ ኸኣ ጨርቂ እዩ። ንዓይ ብዙሕ ሓገዝ ኮይና ዘይትስምዓኒ ንኻልእ ሰብ ግን ትጠቅም ኮይና ትጸንሓካ ማለት እዩ። ኣነ ከምኡ ኢለ እየ ዝኣምን ማለት እዩ። እዚ ኣነ ልክዕ፣ ዝገብሮ ልክዕ፣ ዘለኹ። ኣዎ፣ ጽቡቕ ኣሎ። ኦኬ ሚሊ፣ ናብቲ ቅጽል ሕቶ ከስግረኪ። እስከ ሚሊ፣ ኣተዓባብያኺ ከመይ ይበሃል? ትሑት ደረጃ ዘለዎም ስድራ እየ ዓብየ። ትሑት ክብለካ ከለኹስ ኣብ ሓደ ካንሸሎሲ 10 ስድራ ኢና ነይርና ማለት እዩ። ግን ኣብ ማእከል እዚ ብዙሕ ምትሕልላይ ኣሎ፣ ብዙሕ ፍቕሪ ኣሎ፣ ብዙሕ ምትሕግጋዝ ኣሎ። ኩለን ኣዴታት ኣዴኻ ልክዕ ከም ኣዴኻ፣ ኣቦታት ከኣ ከምኡ ኩሎም ልክዕ ከም ኣቦኻ ኮይነ ብሓልዮትን ብፍቕርን ብምትሕግጋዝን እየ ዓብየ ማለት እዩ። እቲ ተሓባቢርኩም ዘሎ ጸገም ተኸፋፊልኩም ኣብቲ ካንሸሎ ዝዓበኹሞ፣ እዚ ሓደ ንባዕሉ ኮሌጅ እዩ፣ ንባዕሉ ሓደ ዓቢ ትምህርቲ እዩ። ሓቂ፣ ጽቡቕ ኣሎ። እሱ እውን ሓጊዙ ክኸውን ይኽእል እዩ። ብሓፈሻ ኤርትራውያን ኣብዛ ዓዲ ወይ ድማ ኣብ ዘለናዮ ከተማ ከመይ ኢልኩም ኢኹም እቲ ናይ ምትሕግጋዝ ባህሪ፣ እቲ ኩሉ ንኣብነትሲ ጋንታ ተጻወቲ ኩዕሶ ኣለዉኹም፣ ብውልቅኹም ዘዳለኹሞ፣ ካልእ ተምሃሮ ናይ ቋንቋ ኣደ ኣሎ፣ ናይ ባዕልኹም መማህራን ቆጺርኩም ተምህርዎም። ግደፍዮ፣ ብዛዕባ እዚ፣ ብዛዕባ ናይ እስራኤል ቤት ትምህርታት ግደፍዮ እሞ፣ እሱ ከም ቀዳማይ እዩ። እቲ ካልእ ከም ተወሳኺ ተዳልዎ፣ ከመይ ኢልኩም ተመሓድርዎ እዚ ህይወት? ብልጫና ኣብ ሕብረትና ኮይኑ ይስማዓኒ ማለት እዩ። ኣብዚ ኣብ ፐታሕ ቲክቫ ዝኾነ ናይ ዓሌት ይኹን ናይ ሃይማኖት ይኹን፣ ናይ ኣውራጃ ይኹን፣ ፖለቲካ ይኹን ምፍልላይ የብልናን። ኩሉ ነነፍሲ ወከፍ ዝኾነ ዓይነት ኣረኣእያ ክህልዎ ይኽእል እዩ። ኣብቲ ማሕበራዊ ህይወትና ግን ብሓንሳብ ኢና። ሕብረት ሓይሊ እዩ። ስለዚ ነፍሲ ወከፍ ሰብ ካብታ ዝደቐቐት ክሳብ እታ ዝዓበየት ከምቲ ዝበልኩኻ ማለት እዩ። ከምቲ ኣብ ነፍሲ ወከፍ ሰብ ዝተቐመጠ ጸጋ ኣሎ ዝበልኩኻ ብዘይ ምፍልላይ ልክዕ ከም ሓንቲ ስድራ ማለት እዩ። ዘዘለና ንተሓጋገዝ። ንኣብነት ክህበካ ግሩፕ ኣለና። ኣብ ክልተ ግሩፕ ናይ ዋትሳፕ ኣለና። ንኣብነት ገዛ ዝደሊ ሰብ፣ ገዛ ይደሊ ኣለኹ ሓግዙኒ እንተኢሉ ከም ንእሽቶ ሓገዝ ገይሩ ይሓስባ፣ ነቲ ሰብ ተገዲሱ እዩ ገዛ ዝደልየሉ። ሓደ ሰብ ከኣ፣ ስራሕ እንድሕር ደኣ ኣሎ ኢልዎ ዓሙ፣ ስራሕ ኣላ እሞ ዝደሊ ሰብ እንተሎ ኢሉ ኣብቲ ግሩፕ ኣምፂኡ ዘቕርቦ ማለት እዩ። ዝደለየ ከኣ ብኡ ይጥቀም። ንብረት ተላቶ ንበል እንድሕር ደኣ እታ ንብረት ዘይተድልዮ ኮይና ስቕ ኢሉ ኣይጉሕፋን እዩ። እዚኣ ንብረት ኣላትኒ እሞ ዝጠቕሞ ሰብ ኣሎ ዶ ኢሉ ይሓትት። እቲ ዝደለየ ከኣ ይወስድ ማለት እዩ። ካብቲ ዝደቐቐ ከምዚ ዓይነት ሓገዝ፣ ብፍላይ እዚ ግዜ ኮሮና ናብ ዝለዓለ ከኣ ክሳዕ ነንሕድሕድካ ገዛ ክራይ ምክፋል፣ ዓዓቕሙ ሰብ ኣዋፂኡ ተኣኪቡ እቲ ገንዘብ፣ ንብዙሓት ሲንግል ማም ዝኾና ጥዕና ዘይብሎም ሓገዝ ኮይኑ እዩ ማለት እዩ። ስለዚ እቲ ሓይልናሲ ኣብ ሕብረት ኢለ እየ ዝኣምን። ብጣዕሚ ኣብዚ ፐታሕ ቲክቫ ዘሎ ሰብሲ በዚ ኣጋጣሚ ብጣዕሚ ከመስግኖም ይደሊ። ልክዕ ከም ሓንቲ ስድራ ኢና ንኸይድ። ብጣዕሚ ጽቡቕ ምውህሃድ እዩ ዘሎ። ከምኡ ቀጽልካ ኣምላኽ ኣየጋደፈና እዩ ዝበሃል። ኣሜን። እስከ ብወገን ህዝቢ እስራኤል፣ ህዝቢ እስራኤል ኣብ ልዕሌና እንታይ ዓይነት ኣረኣእያ ኣለዎ ኢልኪ ትኣምኒ? መንግስቲ እስራኤል ኣይኮንኩን ዝብል ዘለኹ፣ ህዝቢ እስራኤል ኣብ ልዕሌና እንታይ ዓይነት ኣረኣእያ ኣለዎ ኢልኪ ትኣምኒ? ብመንጽርቲ ኣብ ሜድያ ብዛዕባና ዝበሃል ክትርኢ ከለኻ፣ ህዝቢ እስራኤል ብጣዕሚ ሜድያ ስለ ዝከታተሉ፣ ኣብ ሜድያ ከዓ በቲ መንግስቲ ብዙሕ ዘይጽቡቕ ነገራት፣ ዘይጽቡቕ ስእሊ ናትና ስለ ዝህብዎም፣ ብጣዕሚ ዝበዝሕ ክብል ይኽእል ማለት እዩ። ህዝቢ እስራኤል ጽቡቕ ኣረኣእያ ኣለዎ ኣባና ኢለ እየ ዝኣምን። መጀመርታ ነገር ኣብቲ ባይታ ወሪድካ ኣብ ስራሕ ይርእዩና እዮም፣ ኣብ ጎረባብቲ ይርእዩና እዮም ማለት እዩ። ከም ህዝቢ ከዓ ጥዑማት ህዝቢ ኢና ማለት እዩ። ነዚ የስተውዕልዎ እዮም። ኣነ እውን ንእግረ መንገደይ ክገልጾ ዝደሊ ብዙሓት እስራኤላውያን ቮለንታሪ ባዕሎም ባህ ኢልዎም ዝሕግዙና እውን ኣለዉ። ስለዚ ኣባና ብሓፈሻ ክሪኦ ከለኹ ጽቡቕ ኣረኣእያ ኣለዎም፣ ብሩኻት ህዝቢ እዮም። ገለ ገለ ኣለዉ እንዶ ጽላኣት ናይ ስደተኛታት ዘለዎም እስራኤላውያን ኣለዉ። ግን ኣነስ ኣብቲ ታሪኾም ምልስ ኢልና ክንርኢ ጽቡቕ ኢለ ይኣምን ማለት እዩ። ብጣዕሚ ኣብ ዓለምሲ ዝተረግጹ ህዝቢ እዮም። ብፍላይ እዚ ኩላትና ንፈልጦ እዚ ዝነበረ ናይ ጀርመን ማለት እዩ፣ ናይ ናዚ ብዙሕ በሰላ ዘለዎም ህዝቢ እዮም። ከዓ ፍርሓት ኣለዎም ከይወሓጡ። ሕጂ ከምዚ ዘይቅበሉ ስደተኛታት ዘይቅበሉና ክንርኢ ከለና እውን ብጽቡቕ፣ ብኣወንታዊ መንገዲ ክንሪኦ ሰናይ እዩ። ስለ ዝተጎድኡ እዮም። ተጎድአ ሰብሲ ፍርሓት ኣለዎ። ፍርሓት ዘለዎ ከዓ ከቕርበካ ኣይደልን እዩ ማለት እዩ። ስለዚ ኣብ ገለ ገለ ከምኡ ዝኾኑ ሰባት ከምዚ ቅርብ ኢልካ ክትዕሎም ከለኻ፣ ንምንታይ ከምዚ ኮይንካ፣ ንምንታይ ስደተኛታት ትጸልእ ክትብሎም ከለኻ ከዓ፣ በቃ ንሳቶም ከምኡ ስለ ዝተሃሰዩ፣ ኣቦሓጎታቶም፣ እቲ ዝነበረሲ ንፈልጦ ንኸውን ማለት እዩ። ብጣዕሚ እዮም ሕማቕ ኣማውታ ዝሞቱ ነይሮም ማለት እዩ። ሽዑ ግዜ ንሱ ገና በሰላ ኣብ ኣእምሮኦም ስለ ዘሎ ካብዛ ዓዶም ከይወፁ፣ ካልእ ህዝቢ ከይውሕጦም ፍርሓት ኣለዎም። ስለዚ ዋላ እቶም ዝጸልኡ ወይ ከዓ ክቐርቡና ዘይደልዩሲ ካብ ፍርሓት ዝተላዕለ፣ ካብ ነብሲ ምክልኻል ዝተላዕለ እዮም እምበር ናይ ብሓቂ ሕሱማት ሰባት ስለ ዝኾኑ ኣይኮኑን ኢለ ይኣምን። ግን ሓፈሻዊ ክትሪኦ ከለኻ ጥዑም ህዝቢ እዩ ዝዓዲ። ብሓቂ። ኣብ ስደት ኣብ ዘለናዮ ሲ ዝሓሸ መነባብሮ ሓደ ስደተኛ ወይ ሓደ ሰብ ንክህልዎስ እንታይ ክገብር ኣለዎ? ቅድሚ ኣብ ስደት ዘለና ምባል ማለት እዩ፣ ዝኾነ ሰብ ኣብ ዝኾነ ቦታ ይሃሉ፣ ዋላ ኣብ ዓዱ ይሃሉ ሰብ ማለት እዩ፣ ዝሓሸ መነባብሮ ክነብር ኣብ እግዚኣብሔር ክውከል ኣለዎ። ኣብ እግዚኣብሔር ተዘይተጸጊዑ ሰብ፣ ኣብ እግዚኣብሔር ተዘይተወኪሉ ሲ ድሓን ዝኾነ ዕረፍቲ ዘለዎ፣ ዕግበት ዘለዎ ህይወት ክነብር ኣይክእልን እዩ። ልክዕ ከምዚ ካብ መንገዳ፣ ካብ ሓዲዳ ዝወፀት ባቡር ጌርና ንሕሰቦ። ምኽንያቱ እቲ ኣፈጣጥራና እዩ፣ ስርዓት ኣምላኽ እዩ ከምኡ። ካብኡ እንድሕር ወፂኻ ሕጊግ ኢኻ ትብል ማለት እዩ። ኣበየናይ ቦታ ሃሉ ብዘየገድስ፣ ስደት ኢለ ፍልይ ኣቢለ ክሪኦ ከለኹ ብጀካ እቲ ኣብ እግዚኣብሔር ምውካል ካልእ ክንገብሮ ዘለና ከዓ ኣብቲ ነፍሳዊ ነገርና ማለት እዩ፣ ፍልጠት ክህልዎ ኣለዎ ሰብ። ንዝገብሮ ኩሉ ብፍልጠት ክገብር ኣለዎ። ሓዳር ክገብር ተኮይኑ ፍልጠት ክኣትዎ ኣለዎ። ቆልዑ ከዕቢ ተኮይኑ ፍልጠት ክህልዎ ኣለዎ። ከመይ ጌርካ ቆልዑ ይዕበ። ካልእ ተወሳኺ ከዓ ጥዕንኡ ክሕሉ ኣለዎ። ዝሓሸት መዓልቲ እያ ዝሓሸ መነባብሮ ዘለዎ ስድራ ትፈጥር ማለት እዩ። ስለዚ እታ መዓልቲ ካብ ክትዕርፈሉ ዝግበአካ ክትዕርፍ፣ ኣብ ክትሰርሓሉ ዝግበአካ ግዜ ብግቡእ ግዜኻ ክትጥቀመሉ፣ ክትሰርሕ፣ ኣብቲ ደቅኻ ክትምህረሉ ዝግበአካ ግዜ ከምኡ ጌርካ ግዜኻ ብምጥቃም ዘሎ ዘበለ ዕድላት። ሕጂ ኣብ ገለገለ ቦታ ንኣብነት እስራኤል ንበል ብዙሕ ከም ድላይካ ዘገላብጥ ዕድላት ዳ ይሃሉ እምበር እቲ ዘሎ ግን፣ እቲ ዘሎ ብፍላይ ሎሚ፣ ኩሉስ ሳላ እቲ ምዕባለ እዚ ኣብ ቀረባ ኮይኑ እዩ ማለት እዩ። ክትመሃር ተደሊኻ፣ ብዙም ክትመሃር ትኽእል ኢኻ ማለት እዩ። ቋንቋ ክትዕብን ተደሊኻ፣ ከምዚ ንብሎ ዘለና ኩሉ ሜላ ኣተዓባብያ ቆልዑ ክትመሃር ተደሊኻ፣ ኣብ ሓዳር እንታይ ዓይነት ሰብኣይ ወይ እንታይ ዓይነት ሰበይቲ ክትከውን እንተደሊኻ፣ ዝሓሸ ሰብ ንምዃን ብዙሕ ዕድላት ክርከብ ይከኣል እዩ። ስለዚ ብዝተኻእለና እቲ ዝረኸብናዮ ግዜ ኣብ ግቡእ እንዳውዓልና፣ ዘሎ ዕድላት ኩሉ ተተጠቒምናሉ ሲ፣ ኣብ ኣምላኽ ተጸጊዕና ማለት እዩ፣ ዝሓሸ መነባብሮ ክህልወና ይኽእል ኢለ ይኣምን። ኦኬ። ብዛዕባ ናብ እግዚኣብሔር ምጽጋዕ ዝበልክያ ኣብ ቦታኣ ከላ፣ ብዓብዩስ ሓደ ዕላማ ዘለዎ ራእይ ዘለዎ ሰብ እንድሕር ደኣ ኮይኑ፣ ኣብ ዕላማኡ ተኪሩ ከኣ እንድሕር ደኣ ጽዒሩ ሲ ክዕወት ይኽእል እዩ። ብርግጽ ዘለዎ ዕድላት ኩሉ ማለት እዩ፣ ከባቢኡ ዘሎ ነገር እንዳተጠቐመ ብርግጽ ዝሓሸ ናብራ ክነብር ይኽእል እዩ። ጽቡቕ ጌርኪ ኢኺ ገሊጽክዮ፣ ዳርጋ ናብዞም ፕሮፌሰራት ጸሪኺ። ሚሊ፣ እስከ ብዛዕባ ናትኪ ሞያ ገለ ኣለኪ ዶ? ሞያ ከዓ ጋዜጠኝነት ኤርትራ ከለኹ ምስ ሚኒስትሪ ዜና ማለት እዩ፣ ሓደ 8 ዓመት ኣቕራቢት መደብ ህጻናት ኮይነ ሰሪሐ ነይረ። 8 ዓመት? 8 ዓመት፣ ያ። ንዑ ከዓ ከዕብዮ ዝደሊ ማለት እዩ። ካልእ እውን ናይ ካሜራ ቁሩብ ትምህርቲ ኣለኒ። ሕጂ እውን ቁሩብ ይሰርሓሉ እየ፣ ከዕብዮ ከዓ ደሊ ማለት እዩ። ጋዜጠኛ ኸ ማለት እዩ። ኣብዛ ቦታ ንስኺ ክትሓቲ ዝግባእኪ ነይሩ፣ ኣነ ይኹንኩን ማለት እዩ። ብዝኾነ ጽቡቕ። ኣብዚ ዘለናዮ ዓዲ ሓደ ሰብ ብዝተፈላለየ መንገዲ ምስ ዝጭነቕ ከመይ ኢሉ እዩ ናይቲ ጭንቀት መፍትሒ ከናዲ ዝኽእል? ሰብ ኣብ ጭንቀት እንድሕር ደኣ ኣትዩ ኢዱ ናብ እግዚኣብሔር ከልዕል ጥራሕ እዩ ዘለዎ፣ ረድኤት ክሓትት ጥራሕ እዩ ዘለዎ። ከምቲ ኣቐዲመ ዝበልኩኻ ሰብ ካብቲ ክኸደሉ ዘለዎ ሓዲድ እንድሕር ደኣ ወፂኡ፣ ከምቲ ባቡር ካብ ሓዲዳ ተወፂኣ ሓጊግ ትብል ልክዕ ከምኡ እዩ ማለት እዩ። ብዘይ እግዚኣብሔር ማለት እዩ ኣብ ውሽጥና ሲ ኣብቲ መንፈሳዊ ነገርና እንድሕር ደኣ ኣብ ኣምላኽ ተጸጊዕና ጠቢቕና ተዘየለና፣ እግዚኣብሔር ተጸጊዕና ተዘየለና፣ ሰብ ብዘይ እግዚኣብሔር ከንቱ ወላ ሓንቲ ትርጉም ዘይብሉ እዩ ዝኸውን ማለት እዩ። ህይወቱስ ትርጉም ዘይብላ እያ ትኸውን። ስለዚ ናብኡ ክንምለስ ጥራሕ እዩ ዘለና፣ ኢድና ናብኡ ከነልዕል ኣለና። ከምኡ እንድሕር ደኣ ጌርና ናብቲ ሓዲድ ንምለስ እሞ መንገድና ከዓ ስሙዝ ይኸውን ማለት እዩ። ስለዚ ዝተጨነቐ ሰብ ኢዱ ናብ እግዚኣብሔር ከልዕል ጥራሕ እዩ ዘለዎ። ቀልጢፍካስ ናብ እግዚኣብሔር ጥራይ ትጽጋዕ ኣለካ ማለት እዩ። ናብ ዶክተር ምኻድ ኣይተድልን እያ፣ ካልእ ኣማራፅታት የለን ማለት እዩ። እታ ቀንዲ ዝዓበየትን ክትከውን ዘለዋ ንሳ እያ። ዋላ ናይቲ ዶክተር ኣምላኽ እግዚኣብሔር እዩ ማለት እዩ። ኣምላኽ ተዘይብዎ እቲ ዶክተር ዋላ ሓንቲ ነገር ክገብር ኣይክእልን እዩ። ብዓብይኻ ዋላ እቶም ምሁራት ክዛረቡ ከለዉ ብዛዕባ ጭንቀት፣ ብዛዕባ ካብቲ ኣቲኻዮ ዘለኻ ዓዘቕቲ ንምውፃእ ሲ ንስኻ ዓቕሚ የብለይን ክእለት የብለይን ኢልካ ሲ በቃ ሓገዝ ክትሓትት ከለኻ እዮም ዝብሉ። ካብ እግዚኣብሔር ዝዓቢ ሓገዝን ረድኤትን ከ የለን። ስለዚ ኣነ ዓቕሚ የብለይን ክእለት የብለይን፣ ንስኻ ግን ክእለት ኩነኒ ኢልካ ኢድካ ሓፍ ከተብል ከለኻ እቲ ሰማይን ምድርን ዝፈጠረ ንዓኻ ከዓ ዝፈጠረ ኣምላኽ ይሰምዕ፣ ይርኢ፣ ይበጽሕ። ኦኬ፣ እዚኣ ኸላ ምስ እግዚኣብሔር ካ ከይተባእስኒ። ኣብ ህይወትኪ ተስፋ ቆሪፅኪ ትፈልጢ ዶ? ብኸመይ ከ ስሒብክዮ? ማለት ተስፋ ቆሪፅኪ እንድሕር ዳ ነርኪ፣ ነቲ ተስፋ ቆሪፅክሉ ዝነበርኪ ወይ ተሸጊርክሉ ዝነበርኪ እዋን ብኸመይ ኢኺ ስዒርክዮ? ብኸመይ ኣብዚ ከምዚ ኣብዚ ዘለኽዮ ደረጃ በፂሕኪ? ብርግፅ ከም ኩሉ ሰብ ብኩሉ ነገር ይሓልፍ እየ። ኣብ ህይወት እውን ተስፋ ቆሪፀሉ ዝነበርኩ ግዜያት ኣለኒ። ካብኡ ግን እግዚኣብሔር ይውፅእኒ ማለት እዩ። ኣምላኽ ይመስገን። ከምቲ ኣቐዲመ ክብለካ ዝፀናሕኩ ኢለ ናብ እግዚኣብሔር ምስ ኣልዓልኩ ረድኤት ምስ ሓተትኩ ኣብቲ ኣነ ወዲኡ እዩ። በቃ ሕጂ ሲ መሕለፊ የለን፣ ክኸውን ኣይክእልን እዩ፣ ሞይቱ እዩ ዝበልክዎ ነገር እግዚኣብሔር ክሕድሶ ርኤ ማለት እዩ። ኣብ ህይወተይ ተኣምራት ክገብር ርኤ። ስለዚ እወ፣ ቆሪፀ ይፈልጥ እየ። ካብኡ ዘለዓለኒ ወይ ከዓ ፍታሕ ዝኾነኒ ከዓ እግዚኣብሔር በይኑ እዩ። መፅሓፍ ቅዱስ ምንባብ ብጣዕሚ እየ ዝፈቱ። ስለዚ ቃል ኣምላኽ ከንብብ ከለኹ ከዓ ብጣዕሚ እየ ዝሕደስ ማለት እዩ ኣብ ኩሉ ነገር። ዓለም ሲ ከምዚ ንሪኣ ዘለና ብዙሕ ክብደት፣ ብዙሕ ፀቕጢ ኣለዋ ማለት እዩ። እግዚኣብሔር ግን ዘዕርፍ መዕረፊ እዩ። ካብቲ ዘለኻዮ ክብደት፣ ካብቲ ዘለኻዮ ፀቕጢ ዘውፅእ መድሓኒ እዩ ማለት እዩ። ስለዚ ብኡ እግዚኣብሔር ድሒነ፣ እግዚኣብሔር ወፀ ማለት እዩ ካብቲ ኣትየዮ ዝነበርኩ ተስፋ ምቑራፅ። ፅቡቕ። ሚላ ሓፍተይ፣ ኣብዛ ዓዲ ክንደይ ዓመት ጌርኪ? ብኸመይ መፂኺ ናብዛ ዓዲ? ያ፣ ኣብዛ ዓዲ 10 ዓመት ገይረ ኣለኹ። 2012 ወርሒ 6 እየ ኣትየ ማለት እዩ ንእስራኤል። ኣብ ካምፕ ከዓ ዓመትን 4 ወርሕን ፀኒሐ። 2013 መወዳእታ ወርሒ 10 እየ ወፅየ። ናብዚ መምፅኤ ምኽንያት ግን ንሕጂ በዓል ቤተይ ማለት እዩ፣ ሽዑ ሕፁያት ነርና፣ ናብ በዓል ቤተይ እየ መፅየ ናብዚ ዓዲ። ስለዚ እቲ ምኽንያት መምፅኤ ኣብ በዓል ቤትኪ እቲ ክናብዚ ማለት እዩ? ያ፣ ናብዚ ዓመትን 3 ወርሕን ዳ ኣይነውሐን? ዓመትን 4 ወርሕን ነዊሑ፣ ምስቲ መወዳእታ ሕጊ፣ ሓድሽ ሕጊ ምስ ወፀ እየ መፅየ ማለት እዩ። 3 ዓመት ኣብ ካምፕ ክፀንሑ ኣለዎም ዝብል ሕጊ ምስ መፀ ኦኬ። ሽዑ እየ መፅየ። ኣብ 2012 ሓቂኺ፣ ሓቂኺ ሽዑ ከምኡ ነይሩ። ያ። ኦኬ፣ ጽቡቕ። ሚላ ሓፍተይ፣ ካልእ ሎማዓንቲ ሕጽር ዝበለ ዕላል እዩ ነይሩና። እስከ ኣብዛ ዓዲ እዚ ኩሉ ክትገብሪ ከለኺ ዝተሓጋገዘኪ ኣካል ኣሎ ዶ? ንዓኺ ብውልቅኺ ዝሕግዘኪ ማሕበር ወይ ዝኾነ ኣካል ኣሎ ዶ? እወ፣ ኣሎ። ብዓቢኡ እግዚኣብሔር ሓገዘይን ረድኤተይን እዩ፣ ከምቲ ክብለካ ዝጸናሕኩ። ብድሕሪኡ እውን ኮሚቴ ኣለዉ ናይ ፐታሕ ቲክቫ፣ ኣነ ጥራሕ ኣይኮንኩን። ህዝቢ ፐታሕ ቲክቫ ባዕሉ ብምሉኡ በዚ ኣጋጣሚ ብጣዕሚ ከመስግኖ ይደሊ። ካልእ እውን እስራኤላውያን ኣለዉ ብውልቂ ዝሕግዙና ማለት እዩ፣ ብድሌቶም ዝሕግዙና፣ ብዘድልየና ዘበለ ዝድግፉና ኣለዉ። ተወሰኽቲ እውን ኩለን ኣብዚ ዓዲ ዘለዋ ኦርጋናይዜሽን ከዓ በብቲ ዘለወን ዓቕሚ ይሕግዛና እየን። ስለዚ እቲ ስራሕ ሲ ከም ዝተዋሃሂድካ ኩላትካ ትሰርሖ እዩ። ምናልባት ኣነ ኣብዚ ዝገብሮ መዋሃዲ ክኸውን ዝኽእል እምበር እቲ ሓገዝ ብኩሉ ወገናት እዩ ዝመጽእ። እዚ ኣጋጣሚ ተጠቒመ ብልቢ ከመስግኖም ይፈቱ ንኩሉ። እስከ ሚላ ሓፍተይ፣ ምስኣ ክትተሓባበሩ ከለኹም ሲ ብዙሕ ሕቶታት እዩ ዝወርድ። ገለ ገለ ሰባት ሚላ ሓፍተይ እንዳ ቪዛ ከመይ እዩ፣ ተኸፊቱ ዶ፣ ብኸመይ እዩ ዘሎ፣ ከመይ ጌርና ክንሐድስ ቪዛ፣ ሚላ ሓፍተይ ወደይ ኣብ ናይ ትምህርቲ ኣይተመደበን ኣብ ጋን እንዳበሉ ብዙሕ ሕቶታት እዮም ዝሓትኺ። ነዚ ኩሉ ሕቶ ከመይ ጌርኪ ክትምልስዮ? ማለት ሲ ፈሊጥኪ ዲኺ ትጸንሒ እቲ ሕቶታት ወይስ ሽዑ ሰርች ጌርኪ ኢኺ ተምጽእዮ እቲ ሕቶ? እስከ ብዛዕባ እዚ። ዝበዝሕ እቲ ሕቶ ተደጋጋሚ ማለት እዩ። ሓንሳብ እንድሕር ደኣ እቲ ሓበሬታ ረኺበያ ሲ ሓበሬታ ምሕላፍ ጥራሕ እዩ። ገሊኡ ከዓ ልዕሊ ዓቕምኻ ይኾነካ እዩ። ሓደ ሓደ ግዜ ምስ ተሓተተ፣ ካልኦት ከምኡ ብሩኻት ኣሕዋትና ኣለዉ። በዓል ክብሮም ወዲ ኣኑ፣ በዓል በርሀ፣ ዲያቆን በርሀ፣ በዓል ብርሃነ ኢየሩሻላይም ግሩፕ ኣለና። ማሕበር እውን ኣላትና፣ ማሕበር ሓድሽ ተስፋ ትብል ዘሎ። ኣነ ዘይፈልጦ ልዕሊ ዓቕመይ ዝኾነ ሕቶ ኣብኡ የውርዶ እየ። እንዳ UNHCR ክሕተት ተለዎ እውን ከምኡ ዳይሬክት ቴሌፎን ኣለና። ያው ደዊለ ክሓትት እኽእል እየ። ኩለን ከምቲ ኣቐዲመ ዝበልኩኻ እቲ ሓገዝ ብኩሉ ወገን ስለ ዝመጽእ፣ ሓቲትና ንክስቶ ይምልከቶ እዩ። ሕጂ እቲ ስራሕ እንዳሰራሕካዮ ምስ ከድካ እንዳተረደአካ እንድዩ ዝኸይድ። ኣየነይቲ ሕቶስ ነየነይቲ ትካል ትምልከት ወይ ንመን ተሓቲተሲ መልሲ ክረክብ እኽእል ሲ እንዳተመኮርካሉ ኢኻ ትኸይድ። ስለዚ እቲ ኣቐዲመ ተመኪረሉ ዝጸናሕኩ ንዓ ይነግሮም ማለት እዩ እታ መልሲ። እቲ ካልእ ከይፈለጥክዎ ዝጸናሕኩ ከዓ ከምኡ ብምሕታት ማለት እዩ። ኦኬ፣ ጽቡቕ። ኩልኹም ሲ ርክብ ኣለኩም፣ ዋላ ብሃገር ደረጃ ኣብዚ ዓዲ ዘለኹም ብኮሚኒቲስ ካብ ኩለን ከተማታት ዝተራኸቡ ኢኹም፣ ግሩፕ ኣለኩም ማለት እዩ? እወ፣ ካብ ከተማታት ኣለና። ካልእ እውን ካብኡ ፍልይ ብዝበለ ከዓ ንሕና ባዕልና ማለት እዩ ብቮሎንታሪ ሓደ ማሕበር ኣቑምና ከዓ ብሓንሳብ ተኣኪብና ብሓደ ግሩፕ ኣለና። ስለዚ ብሓደ ተተሓሒዝና ኢና ንሰርሕ ማለት እዩ። እቲ ስራሕ ናይ ሕብረት ስራሕ እዩ። ኦኬ፣ ጽቡቕ ዝኾነ ምውሃድ እዩ። እስከ መወዳእታ ሕቶታትና ወዲእና ኢና። ሚላ ሓፍተይ፣ ነዚ ስደተኛ ኣብ እስራኤል ዘሎ ወይ ብሓፈሻ ንህዝቢ ወይ ድማ ንመንእሰይ ይጠቅም እዩ ሓሳብ ትብልዮ፣ ናይ መወዳእታ ዕድል ክህበኪ። ኦኬ፣ ኣብ እስራኤል ንዘሎ ይኹን ኣብ ብምሉእ ዓለም ዘሎ ስደተኛ ከሕልፎ ዝደሊ መልእኽቲ በዚ ኣጋጣሚ ሕብረት ሓይሊ እዩ ዝብል እዩ ማለት እዩ። ርኢናዮ ከዓ ስለ ዝኾንና ብተመክሮ ኣብ ዘለናዮ ዓዲ ማለት እዩ፣ ምስ ሓበርና ዝመፀ ለውጢ ማለት እዩ፣ ዝመፀ ዕቤት ፍሉይ እዩ። ስለዚ ሕበሩ ይብል ማለት ዝብል መልእኽቲ ይሕልፍ። ብፍላይ ከዓ ነዚ ኣብ ፐታሕ ቲክቫ ዘሎ ሕብረተሰብና ማለት እዩ ክብሎ ዝደሊ ከዓ፣ እቲ ዘለኩም ፍቕሪ፣ እቲ ዘለኩም ምትሕግጋዝ፣ እቲ ከም ሓደ ስድራ ኮይንካ ብሓደ ልቢ ምኻድሲ መመሊሱ ይዕበ፣ በቃ መመሊሱ ይወስኽ ክብሎም ደስ ይብለኒ። በዚ ኣጋጣሚ ከዓ ብልቢ የመስግኖም፣ ከም ዝፈትዎም ከዓ ክገልጸሎም ይደሊ። ኦኬ፣ ጽቡቕ ሓሳብ እዩ ሚሊ። ኣነ እውን ኣብታ ሕብረት ትብል፣ ሓቢርካ ምስራሕ ትብል ኣብኣ ይሰማማዕ እየ። ምኽንያቱ ምንባር ኣብ ምንባር እዩ ኣብዚ ዓዲ፣ ብሃይማኖት፣ ብናይ ፖለቲካ መንገዲ ኣሳቢብካ ነዚ ኣብዚ ዓዲ ኣብ ስደት ዘለኻዮ ህይወት፣ ንፋስ ኣእቲኻ ስቕ ኢልካ ሰንፈላል ዝኾነ ህይወት ኣይምስቲ ምንባር ጽቡቕ ኣይኮነን። ኩሉ ኣተሓሳስባኻን መመንገድኻን ኣለካ፣ ግን ኣብቲ ትነብሮ ዘለኻ፣ ኣብቲ ዘለኻዮ ብሓቢርካ ምንባር ኣብ ኩሉ እቲ ንጥፈታት ዘዕውት ኢለ እየ ዝኣምን ኣነ። ሰማሚዐ ኣለኹ ምሳኺ። ንሎማዓንቲ ዘዳለናየን ሕቶታት ኣብዚ ወዲእና ኣለና። ሚላ ሓፍተይ የቐንየልና፣ ንዓና ኣኽቢርኪ ንስቱድዮና ምምጻእኺ ካብ ልቢ እየ ዘመስግነኪ። ቴንክ ዩ። እግዚኣብሔር ይባርኽካ። ኣነ እውን ብልቢ እየ ዘመስግነካ ዓንዳት ሓወይ። ኣብቲ ዓቢ ገዛይ እናይ መሓዛይ እናይ ከሪኣኺ ንወደይ ክብላኺ ኣቦይ ክሪኦኺ።